ድቃስ ማለት ውነኻ ከይሰሓትካ እቲ ብንቕሓት ኣካላዊ ምንቅስቓስ ብምግባር ዝሰርሕ ዝነበረ ኣካላትና ክዕርፍ ከሎ ዝፍጠር ተርእዮ እዩ። ድቃስ ንጥዕናና ኣገዳሲ እዩ። ሓደ ሰብ ኣብ መዓልቲ ን8 ሰዓታት ክድቅስ ኣለዎ። እዚ ብዝተፈላለየ ምኽንያታት ክጎድል ይኽእል። ብሓፈሻዊ ገምጋም ግን እኹል ድቃስ ዝበሃል 8 ሰዓታት ኣብ መዓልቲ እዩ። ስእነት ድቃስ ክበሃል ከሎ ብዝተፈላለየ ምኽንያት ብሰንኪ ሕማም ወይ ጭንቀት ካልእን እትግቡእ ናይ ዕረፍቲ ናይ ድቃስ ግዜኻ ክባኽን ከሎ ዘጋጥም ኩነታት እዩ። ስእነት ድቃስ ኣብ ብዙሓት ሰባት ዝረአ ኣብ ህይወትና እውን ብዙሕ ፀገማት ከምፃልና ዝኽእል ሕማም ኮይኑ ካብቲ ምልክታቱ ንምጥቃስ ምፍዛዝን ኣብ መዓልታዊ ስራሕካ ኣተኩሮ ምጥፋእን ኣተኩሮም ዝጠፍእ ድማ ምስ ሰባት ዘለካ ርክብ ብኣሉታ ክፅሎን ብቐሊሉ ክትጨቃጨቕን ክትበኣስን ትኽእል። ካልእ ምልክት ድቃስ ምስኣን ክኸውን ዝኽእል ድማ ከቢድ ቃንዛ ርእስን ድኻምን እዩ። እዚ ኩሉ ምልክታት ኣብ መዓልታዊ ህይወትና ብከቢድ ዝፀልወና ኮይኑ ብቁልጡፍ ምስ ዘይፍወስ ድማ ሓደገኛ ሳዕቤናት ኣለዎ። ኣብ ሰሙን እንተወሓደ ንሰለስተ ለይቲ ንልዕሊ ሓደ ወርሒ ሕማቕ ድቃስ ዝድቅስ ሰብ ስእነት ድቃስ ኣለዎ ክንብል ንኽእል። ንድቃስ ምስኣን ጠንቂ ክኾንና ዝኽእሉ ነገራት ድማ ፍሉጥ ናይ ድቃስ ግዜ ወይ ናይ ድቃስ ኣመል ምስ ዘይህልወና እዚ ባህሪ እዚ ኣብ ብዙሓት ሰባት ዝረአ ኮይኑ ብሰንኪ ስራሕ ይኹን ካልእ ነገራትን ስሩዕ ናይ ድቃስ ሰዓታት ዘይብሎም ሰባት ንስእነት ድቃስ እቶም ኣዝዮም ዝተቃልዑ ሰባት እዮም። ኣካላትና ወይ ሓንጎልና ናይ ባዕሉ ናይ ድቃስ ግዜ ዝሰርዕ ኮይኑ ብሰንኪ ብዝሒ ስራሕ ምብዛሕ ነዚ ሓንጎልና ዝሰርዖ ናይ ድቃስ ሰዓታት ብቐፃሊ ምስ ዘይንኽተል ናይ ድቃስ ምዝንባል የጋጥመና። ካልእ ከም ጠንቂ ድቃስ ምስኣን ዝግለጽ ድማ ኣብ ህይወትና ደጋጥመና ከቢድ ፈተነ ንጭንቀት መሪሑ ናይ ድቃስ ሰዓታትና ብምዝራግ ናብ ስእነት ድቃስ ክመርሓና ይኽእል። ኣብ ግዜ ናይ ድቃስ ሰዓታት እውን ዘነቃቕሕ ነገራት ምስ ንጥቀም ናብ ግዜያዊ ድቃስ ምስኣን ክመርሓና ይኽእል። ንኣብነት ቡን ወይ ሻሂ ኣብ ግዜ ናይ ድቃስ ሰዓታት ምውሳድ ወይ መሳጢ ናይ ቴሌቪዥን ምርኢት ምክትታል እዚ ብብዝሒ ምስ ትደጋግሞ ከይተረዳእካ ናይ ድቃስ ሰዓታትካ ንድሕሪት ብምኩታት ልምዲ ኮይኑ ድቃስ ናይ ምስኣን ሕማም ከምፃልካ ይኽእል። ካልእ እውን ኣብ ኣመጋግባና ቁፅፅር ዘይምግባር ንስእነት ድቃስ ክመርሓና ይኽእል እዩ። ኣብ ናይ ድቃስ ሰዓታት ብዙሕ ምብላዕ እዚ ማለት ናይ ድቃስ ሰዓትና ፍሉጥ እንድሕር ኮይኑ ቅድሚኡ ዘሎ 2 ወይ 3 ሰዓት ንስርዓተ ምሕቃቕ ምግብና ዕረፍቲ ክህቡ ዘይክእሉ ምግብታት ካብ ምውሳድ ምቁጣብ። እዚ ምስ ንገብር ልዋም ዘለዎ ለይቲ ክንድቅስ ንኽእል። ንድቃስ ምቹእ ዘይኮነ መደቀሲ ቦታ እውን ሓደ ካብ ጠንቂ ድቃስ ምስኣን ክኸውን ይኽእል እዩ። እዚ ማለት ኣብ ግዜ ናይ ድቃስ ሰዓታት ዝርብሽ ድምፂ ዘለዎ ቦታን ብርቱዕ ብርሃን ዘለዎ ቦታን ንድቃስና ብኣሉታ ክፀልዉ ይኽእሉ። ስለዚ ህዱኡን ፅልምትን ዝበለ ቦታ ወይ ንመደቀሲ ክፍሊ ክልወና ተመራፂ ይኸውን። መደቀሲ ቦታና ፅልምት ዝበለ ምስ ዝኸውን ኣካላትና ብብዝሒ ሜላቶኒን ዝበሃል ሆርሞን ከፍርዝ ዝሕግዝ ኮይኑ እዚ ሆርሞን ድማ ንድቃስ ዘቀላጥፍ ኣዝዩ ኣገዳሲ ሆርሞን እዩ። ፀገማት ምስትንፋስ ምስ ዝህልወና እውን ኣብ ስእነት ድቃስ ብከቢድ ዝፀሉ እዩ። እዚ ማለት ኣብ እዋን ድቃስ ዝረአ ምቁራፅ እስትንፋስ ብናይ እንግሊዝኛ ኣፀዋውዓ ስሊፕ ኣፕኒያ ይበሃል። እዚ ፀገም እዚ ኣብ ንድቅሰሉ ግዜ ኣየር ዘውፅእ ላዕለዋይ ሻምብቆ ብምሉእ ወይ ብከፊል ምስ ዝዕፆ ዘጋጥም ጥዕናዊ ፀገም ኮይኑ ብሓኪም ዝእዘዝ ንእስትንፋስ ዝሕግዝ መሳርሒ ብምጥቃም ክፍታሕ ዝኽእል ፀገም እዩ። ዓይነታት ድቃስ ምስኣን ወይ ሕማም ድቃስ ምስኣን ኣብ 3 ዓበይቲ ምድባት ወይ ደረጃታት ክጠቃለል ይኽእል። እቲ ቀዳማይ ኢንሶሚኒያ ዝበሃል ኮይኑ እዚ ማለት ኣካላትና እቲ ዘድልዮ ዓቐን ድቃስ ክስእን ከሎ ዘጋጥም ኩነት እዩ። እቲ ካልኣይ ዓይነት ድቃስ ምስኣን ከዓ ሲርካርዲያን ሪዝም ዲስኦርደር ዝበሃል ኮይኑ ናይ ኣካላትና ተፈጥሮኣዊ ናይ ምድቃስን ምንቃሕን መስርሕ ክዕንቀፍ ከሎ ዝረአ ናይ ድቃስ ምስኣን ባህሪ እዩ። እቲ ሳልሳይ ድማ ፓራሶሚኒያ ዝበሃል ኮይኑ ኣብ ግዜ ድቃስና ንርእዮ ዘይተለምደ ጠባያት ዘለዎ ዓይነት ናይ ድቃስ ምዝንባል እዩ። እዚ ጠባያት ኣብ እዋን ድቃስ ወይ ቁርብ ሰከንድታት ቅድሚ ምትስኣካ ዝረአ ኮይኑ ምልክታቱ ድማ ኣብ ድቃስ ከለኻ ምዝራብን ምንቅስቃስን ባህሪካ ምትሳእ ኣብቲ ትስኣሉ ግዜን ቁርብ ግዜ ትገብሮ ዘይምፍላጥን የጠቃልል። ከምዚ ዝኣመሰለ ፍጻሜታት ከጋጥም ከሎ ካልኦት ሰባት ከም ዝነቃሕካ ገይሮም ይሓስቡ። ደቂስካ ከለኻ ከም ዘጋጥመካ ኣይፈልጡን። ብምቕፃል ንድቃስ ኣገዳሲ ዝኾኑ ሆርሞናት ኣካላት ኣለዉ። ምፍላጥ እዞም ሆርሞናት ኣገዳሲ ዝኾነሉ ምኽንያት ድማ ኣብ ስእነተ ድቃስ ይኹን ኣብ መስርሕ ድቃስ ኣገዳሲ ተራ ስለ ዝፃወቱ እዮም። ብቁፅሪ ሓደ ክንፈልጦ ዘለና ሜላቶኒን ኮይኑ እዚ ሆርሞን ልዋም ድቃስ ንኽህልወና ኣገዳሲ ኮይኑ ናይ ድቃስ ሆርሞን ተባሂሉ ድማ ይፅዋዕ።
ኣብ ግዜ ለይቲ ብብዝሒ ኣካላትና ደፍርዮ ኮይኑ ብግዜ መዓልቲ ድማ ብውሑድ ዓቐን ይፈሪ እቲ ካልኣይ ሆርሞን ኮርቲሶል ዝበሃል ኮይኑ ስርሑ ድማ ኣነቃቃሒ እዩ እዚ ማለት ኣንጻር ሜላቶኒን ንድቃስ ክዕድም ከሎ ኮርቲሶል ከዓ ኣነቃቃሒ ኮይኑ ንምትሳእ ይዕድም ማለት እዩ ኮርቲሶል ኣብ ግዜ ንግሆ ብብዝሒ ኣካላትና ምስ ዝፈጥሮ ንቑሓትን ንጥፋትን ዝገብረና ክኸውን ከሎ ኣብ ግዜ ምሸት ብዝሒ ኮርቲሶል ኣብ ደም ምህላው ድማ መሊሱ ንቑሓት ብምግባር ድቃስ ክኸልአና ይኽእል ካልኦት ከም ምብዛሕን ምውሓድን ጽክታት ታይሮይድን ቪታሚንን ሚነራላትን እውን ብቐጥታን ብተዘዋዋርን ንስእነ ድቃስ ከጋድሉልና ካብ ዝኽእሉ ስለ ዝኾኑ ዓቆኖም ኣብ ደምና ምቁፅጻር ኣገዳሲ ይኸውን ኣብ መወዳእታ ስእነ ድቃስ ነቶም ኣብ ላዕሊ ዝተጠቕሱ ጠንቅታት ብዝተኽእለ መጠን ብምፍዋስ ሩፍታ ክንረክብ ንኽእል እኳ እንተኾንና ኣብ ኣመጋግባና እውን ለውጢ ብምግባር ብብዝሒ ንድቃስ ክሕግዙና ዝኽእሉ መግብታትን ፍረታትን ብምጥቃም ድዋም ዘለዎ ለይቲ ክንፈጥር ንኽእል ኢና ገለ ካብቶም መግብታትን ፍረታትን ንድቃስ ክሕግዙ ዝኽእሉ ንምጥቃስ ድማ ቁፅሪ 1 ስብሒ ዘለዎ ዓሳ መጽናዕታት ከም ዝሕብርዎ ስብሒ ዘለዎ ዓሳ ዝሓሸ ድቃስ ንኽንረክብ ጽቡቕ እዩ እዚ ዓይነት ዓሳ ብትሕዝቶ ቫይታሚን ዲን ከምኡውን ኦሜጋ 3 ፋቲ ኣሲድ ድሃብተ ስለ ዝኾነ ነቲ ንኽንድቅስ ዝሕግዝ ሴሮቶኒን ዝበሃል ኒውሮትራንስሚተር ስለ ዘበራትዖን እዩ ካልኣይ ቼሪ ዝበሃል ዓይነት ፍረ እዚ ዓይነት ፍረ እዚ ብብዝሒ ሜላቶኒን ዘለዎ ኮይኑ ነዚ ዓይነት ፍረ ኣብ ግዜ ድቃስ ንኸደሉ ምስ ንበልዕን ወይ ድማ ብመልክዕ ጽማቕ ምስ ንወስድን ንድቃስና ሓጋዚ እዩ ሳልሳይ ምዉቕ ጸባ ምዉቕ ዝበለ ጸባ ኣብ ኣጋጊ ምድቃስና ምውሳድ ጽቡቕ ንኽድቅስን ዝሕግዝ እዩ ምክንያቱ ጸባ ሜላቶኒን ዝበሃል ኣገዳሲ ንጥረ ነገር ንድቃስ ዝሕግዝ ስለ ዘለዎ ራብዓይ ገለገለ ዓይነታት ሻሂውን ከም ካማሚላ ባልድሪያን ዝበሃሉ ሻሂታት እውን ኣካላትና ካብ ውጥረት ወፂኡ ዝተመሓየሸ ድቃስ ንኽህልዎ ይሕግዙ ሓሙሻይ ኦትሜል ዝበሃል ዓይነት መግቢ ሓደ ካብቲ ንድቃስ ዝሕግዝ ብሉጽ መግቢ እዩ እዚ መግቢ እዚ ብትሕዝቶ ሜላቶኒን ዝሃብተ ስለ ዝኾነ ቅድሚ ምድቃስና ምስ ካልኦት ፍረታት ሓዊስና ምስ ንምገቦ ብሉጽ ውፅኢት ክንሪኤሉ ንኽእል እዚ ክገልጾ ዝጸናሕኩ ባዕልና ኣብ ገዛና ብንረኽቦ መግብን ፍረታትን ንድቃስና ንምምሕያሽ ንፍትኖ ኮይኑ በዚ ፈተነታት ስእነት ድቃስና ምዘይ መሓየሽ ግን ናብ ሓኪም ብምቕራብ ግቡእ መርመራ ብምግባር ሓኪም ዝእዘዘልና መድሃኒት ብምጥቃም ክንፍወስ ንኽእል እምበኣርከስ ንሎሚ ድበልኮ መደብ እዚ ነይሩ ኣብ ድመጽእ ብኻልእ መደብ ክሳብ ንራኸብ ሰላም